ኣብ ማእከል ምእራምን ተሃድሶን ሰንበል ዝርከቡ ናይ ሕጊ ተኣርምቲ በዓል ልደትን ሓድሽ ዓመትን ብድምቀት ኣኽቢሮም ኣብቲ ዕድማት ኣጋይሽ ዝተረኽብሉ ስነ ስርዓት ኣዛዚ ማእከል ምእራምን ተሃድሶን ሰንበል ሜጀር መሓሪ ዓንደ ብርሃን ኣብ ዘስምዑ ቃል ኣብቲ ማእከል ዝርከቡ ናይ ሕጊ ተኣርምቲ ካብ ዝፈጸምዎ በደል ተኣሪሞም ዝተፈላለየ ሞያታት ቀጥሪን ደረጃ ኣካዳሚያዊ ትምህርቶም ክብከብሉን ጻዕርታት ከም ዝካየድ ብምሕባር ነቲ ካብ ክብርታት ሕብረተሰቦም ዝኾነ ሓድሕድ ምክብባርን ምንብባርን ስዒቦም ንኩሉ በዓላት ብዘይ ኣፈላላይ ብሓባር ከም ዘብዕልዎ ገሊጹ መንግስቲ ኤርትራ ንዜጋታቱ ይትረፍ ንጸላቱ እውን እንተኾነ ሰብኣውነት ዝመልኦ ተሓዛይ ዝኽተል ዝበለ ኣብቲ በዓል ዝተሳተፈ ካብ ሽወደን ዝመጸ ኣቶ ዮናስ ገብረ ዮሃንስ ብምኽንያት ሓድሽ ዓመትን በዓል ልደትን ዝተኻየደን ኩሎም ናይ ሕጊ ተኣረምቲ ብሓባር ዘብዓልዎን ድማ መርኣያ ናይቲ ሰብኣዊ ኣተሓዛ ምዃኑ ብሪሆም ሃይማኖታዊ በዓላትና ኪኖት ዝህቦ በረኸትን ጸጋን እሩም ኮንካ ክትዓቢ ዝሕግዙ እውን ምዃኖም ዝሓበሩ ካብ ናይ ሕጊ ተኣረምቲ ሃለቃ ሙሴ ኣስመሮም መንእሰይ ጀማል ዘይኑን ኣቶ ባህታ ተወልደን ብወገኖም ኣብ ናይ ሕጊ ተኣረምቲ ምክብባርን ሓልዮትን ከም ዘሎ እዚ ድማ ነቲ ናይ ምእራምን ተሃድሶን ንጥፈት ኣድማዒ ከም ዝገብሮ ረድዮም ሓባራዊ ምዝንጋዕ ንናይ ሕጊ ተኣረምቲ ሞራሎም ዘበርኽ ከም ዝኾነ ዝገለጸ ናይ ሕጊ ተኣራሚ ዶክተር ዓብደላ ዑመር ድማ በቢግዚኡ ስነ ጥበባውያን እናዓደምካ ዝካየድ መደባት ኣብ ህይወት ተኣረምቲ እወታዊ ኣስተዋጽኦ ከም ዘለዎ ገሊጹ መንእሰያት ኣብ ሕጊ ዘለዎም ኣፍልጦን ንቕሓትን ንምብራኽ ኣብ ምግታእ ገበናትን በደላትን ኣበርክቶኦም ክዕዝዙ ኣዛዚ ፖሊስ ዞባ ጋሽ ባርካ ኮሎኔል ሰሎሞን ታደሰ ንተምሃሮ ቤት ትምህርቲ ካልኣይ ደረጃ ሳግም ኣብ ዝሃቦ ኣስተምህሮ ኣዘኻኺሩ ፖሊስ ሕጋዊ ኣፍልጦ መንእሰያት ተምሃሮ ክብ ንምባል ብዝለዓለ ይነጥፍ ከም ዘሎ ዘመልከተ ኮሎኔል ሰሎሞን ብፍላይ ኣብ ምንካይ ሓደጋታት ትራፊክን ካልእ ገበናትን በደላትን ተምሃሮ ምስ ኣባላት ፖሊስ ምውሃዶምን ምትሕብባሮምን ከዛይዱ ጸዊዑ ተሳተፍቲ በወገኖም ኣብተን እናሰፍሓ ዝኸዳ ዘለዋ ከተማታት ዞባ ጋሽ ባርካ ብዝሒ ተሽከርከርቲ ብተዓጻጻፊ ይውስኽ ብምህላው ሓደጋታት ትራፊክ ንምግታእ ምልክታት ትራፊክ ክትከል ንተምሃሮ ዝውሃብ ኣስተምህሮታት ውፅኢታዊ ብምዃኖም ዝለዓለ ደረጃ ክድፍኣሉ ተምሃሮ ኣብ ምንካይ ሓደጋታት ትራፊክ ተሳታፍነቶም ንኸዕብዩ ስልጠናታት ክወሃቦም ዝብሉን ካልኦትን ርእቶታት ኣቕሪቦም ኣዛዚ ፖሊስ ዞባ ጋሽ ባርካ ኮሎኔል ሰሎሞን ታደሰ ኣብ መወዳእታ መቆጻር ሓደጋታት ትራፊክ ኮነ ካልኦት ገበናት ንፖሊስ ጥራይ ዝግደፍ ዕማም ስለ ዘይኮነ ብዓብዩ ኣበርክቶ ህዝቢ ብፍላይ ድማ ተራ ተምሃሮ ክብል ብምዝኽኻር ተምሃሮ መንእሰያት ኣፍልጦኦም ኣብ ሕጊ ብምዕባይ ኪኖ ንነፍሶም ካብ ገበን ምግታእ ንካልኦት ካብ ገበን ከድሕኑ ትፅቢት ከም ዝግበረሎም ገሊጹ ኣብ ምምሕዳር ከባቢ ድሪት ንኡስ ዞባ ኣዶብሓ ዝተዋደደት ማእከል ጥዕና ዝምስገን ኣገልግሎት ትህቦም ከም ዘላ ነበርቲ ገሊፆም ንሳቶም ነሪና ኣብ ዝሃቦ ሓበሬታ ተኻፈልቲ መሰረታዊ ማሕበራዊ ኣገልግሎታት ንክኾኑ መንግስቲ ንዘካይዶ ዘሎ ፃዕሪ ብምስጋን ኣብ ውሽጢ ዓዶም ዝተደኮነ ማእከል ጥዕና ኣብ ምውሓስ ጥዕናኦም ልዑል ኣስተዋፅኦ ይገብር ከም ዘሎ ገሊፆም ካብ ግዜ ጥንሲ ክሳብ ዝሓርሳ ግቡእ ክንክን ይረኽባ ምህላወን ዝጠቐሳ ወይዘሮ ስተል መሓመድ ስዒድን ወይዘሮ ፋጥና መሓመድ ዓልን ብዝወሃበን ኣስተምህሮ ኣፍልጦን ኣብ ተመሓላለፍቲ ሕማማት እውን እናበረኸ ይመጽእ ከም ዘሎ ብምምልካት ኣባላት ማእከል ጥዕና ኣብ ሕሙማት ንዘርእይዎ ሓልዮትን ክንክንን መጊሰን ኣቶ መሓመድ ዑመር መሓመድ ድማ ኣብ ምምሕዳር ከባቢ ድሪት ብምጥርናፎም ማሕበራዊ ኣገልግሎት ክረኽቡ ከም ዝበቕዑ ብምሕባር እቲ ማእከል ጥዕና ነበርቲ ብሓፈሻ ጥዕና ኣደን ህፃንን ድማ ብፍላይ ንኽምሓውሕስ ንዘካይዶ ጎስጓሳት ኣመስጊኑ ወኪል ማእከል ጥዕና ንኡስ ዞባ ኣዶብሓ ተሓጋጋዚ ነርስ ዓሊ ስፋፍ ኣብ ዝሃቦ ሓበሬታ በቲ በቢግዚኡ ዝውሃብ ጎስጓሳት ኣፍልጦ ህዝቢ ኣብ ዘመናዊ ሕክምና እናበረኸ ይመጽእ ከም ዘሎ ጠቒሱ ንዝበለጸ ውፅኢት ዓቕምታቶም ሓይሎም ብዝሰፍሐ ከም ዝሰርሑ ኣረጋጊጹ እቲ ማእከል ኣገልግሎታት ክንክን ቅድምን ድሕርን ሕርሲ ክታበት ነፍሰ ጾራትን ህፃናትን ወለንታዊ ምርመራ ምኽርን ማዕዳን መጸበዪ ነፍሰ ጾራት መደቀሲ ክፍልታት ዘለዎ ኮይኑ ናይ 24 ሰዓት ጸሓይ ውፅዓት ዝተዋደደሉ እዩ እቶም ነበርቲ ኣብ መወዳእታ ንዝሓሸ ጥዕናዊ ኣገልግሎት ክኢላ ላቦራቶርን ሕክምና ስንን ክምደበሎም ተላብዮም ኣብ ዝተፈላለዩ ከባቢታት ንኡስ ዞባ ጎኘ ዝነጥፉ ሰራሕተኛታት ተሃድሶ ዓዲ ሓገዝን ምትብባዕን ዘድልዮም ስንኩላን ብምልላይ ነፍሶም ዝኽእሉሉን ኣብ ማሕበር ብምጥርናፍ ዝሕገዙሉን ባይታ ኣብ ምፍጣር ልዑል ኣስተዋፅኦ ይገብሩ ከም ዘለዉ ንጥፈታቶም ንምግምጋም ኣብ ዝተኻየደ ርክብ ተገሊጹ ኣብቲ ርክብ ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ሓላፊ ኣሃዱ ማሕበራዊ ድሕነት ኣቶ ሃብተ ማርያም ኣብርሃ እቲ ሚኒስትሪ ኣብ ርሑቕ ከባቢታት ዝርከቡ ዝተፈላለየ ኣካላዊ ስንክልና ዘለዎም ዜጋታት ምስ ሕብረተሰቦም ተጸንቢሮም ተጠቀምቲ ዝዋደድ ዕድላት ንክኾኑ ኣብ ዘካይዶ ዘሎ ጻዕሪ ተራ ሰራሕተኛታት ተሃድሶ ዓዲ ውፅኢታዊ ምዃኑ ብምምልካት ብዙሓት ስንኩላን ክልለዩ ከም ዝኽኣሉ ብሪሆም
بمنجستن كومن سنكلان زجبر زول حجزات عب ممحياش من نوابرهم زمسجن عبركتو كم زلوا زتقسات وهبت مريم صراحة تهدس عدي أكلاو سنكلنا كاب أفراينت كم زي عقد كم هرون باستفلا لي مغنيات عب جزان مزعج صو سنكلان مسحبرة سبب من متنبر كسعورن زكايد وصعري بزبلة زاك قتلوا وانا زخاخرون كاب صراحة تهدس عدي آتو محمد بابكرن آتو محمود طاهرن بوغنم زوابهم سلطنا عب سرحة محجاز بمخانو كدفع بمزخار سنكلان محجاز كايد وصنع سرح كدفع مخانم الرقاقيتهم عب نوزبا من صراع عب زحالف عمس تسلاسلو مع تتاو نتفتات بلعول ستافي حزبي بعد معنت كم تتقبورو تقمجيمو عب استقايد عقيبا عب استفلالي من محدارات كبابي نايت نوزبا كتقبورو ستوطون نتفتات معكاب حامد الماين بتصبو كم تسالتون عب فريع من نت مريس زي النعاق عبركتو كم زقبور انتقليتون أما حدار نوزبا منصورة أتو شيخ الدين صالح عبز اسمعو قال من محدار نوزبا ودا بحزبي بمحيال ستافيو عبد كل مدايات نمعباي بزوصو مدب كساب عدتات زوردا ودا دباب متتاو حزبي بغانتاتات توديفو زمسغان امام كم زسلاسل رديون أتو شيخ الدين عسيبو بسنكي شللتنتن زي حلفنت هواتا غمان زبرسو زلو أقرب نزكايد ما أتتاو نتفتات بقالتا زتصلب مقانو نمكتو عادتات بكبابيان نزركب أقرب كعقبان ستواددات كالات محبرة أو قلقلاتات بقبوك كنكن كقبرلن بمزخار ككايدو زتصنح ما أتتاو نتفتات المدنفع قدام نتوايبو كسرح المقانو حبيرون تساتفت بوغنم عب كلتاشان عسر سلستان ستوطنو مع تتاو نتفتات نربحهم مقانم تجنزيبهم بالعلو ستافية كم زي سلاسلهم تقيسهم عب زعمة الزكة تكبر ستوطنو لمعاتو مدبات المحوات كابهم زحتات كمالو قربات مقانم الرقاقيتهم نبرت 4 من محدارات كبابي كتما جيندع بغانتاتات توديبهم عب كبابي زركب تفتراو تصقاتات بقوند دما ماين حمد النمعك ابن مسسانن بماشينرنا تعجزو زكايد وزلو ما تتاو نتفتات بزلعله كم زقصلو وغاليتهم ويزرو بخيتا محمود ويزرو جنت كحزاي اتو ابراهيم محمودن ويزرو تصقا بحتن ارينا بزابو حبريتا نس ابالات حزباو سراويت بمتحبار عوت ما تتاو نتفتات سلاسلو كم زلو تقيسهم زاكيت زكايدوم زلو عمامات وصيتاو بمخانم ودابي محيلهم نزبرخ عاوت كقصلو مخانم الرقاقيتهم أكايد سراح من محدار كبابي بارو خلطة من إسي موسى محمد بوغونو نبرت 4 من محدارات كبابي كتما جندع وطرح مصنع وفرو عب مدفان من رابحيت أنتو زخوانة ودا قدي تريد كبابي مسرح زالاتاتن كترتاتن معقاب حرم حزاتن كاد إسراحاتن مس هزباو سرايتو هايدم يسرحو كمزلو بملكات زاقيت السلاسلو نتفتات عوت بمخانو بزل على كقصلو مخانو الرقاقيتون